እሺ ቤተሰብ፣ እንታይ ኢና ንሰምዕ ዘለና? ሰላም ክትፈጥር እንተኾይንካ፣ ከተውርድ እንተኾይንካ፣ ናተይ ምለሰለይ መጀመርያ። መን ኣባሳ ገና ብዙሕ ነገር ዝጽበዮም። ነዴኻ ግን ብጣዕሚ ተሕዝን ኣደ እያ። ዓባይ ስእሊ፣ ሬጅም ቸንጅ ትብል ክውንነት፣ እታ ስእሊ እህስስዋ ኢና ንበሃል ዘለና። ኣሕዋትና ናይ ጉለባል ኢና ዝብሉ ምስ ሓውና ኣማኑኤል ኣሰና ተዛሪቦም ክባጫ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣዳኺሙና ዶ? ዓዲ ኮት ያዴ ገሓንዮት ያዴ። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም፣ ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም፣ ላይክ እናገበርኩም እዚ ቪድዮታት ቀጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ሕልና እሞ ኸዓ ካብ ትምህርቲ ኸዓ ንላዕሊ እዩ። ሕልና ከምዚ ናይ ተፈጥሮ ሃብቲ ዝሃበካ ፈጣሪኻ፣ ሕልና ማለት ምሉእ ሰብ ኢኻ ማለት እዩ። ሰብ እኮ መልክዕ ሰብ ዝብሉ ኣራዊት ኣሎ። ምሳሌ ሕልና ዘለዎ ሰብ ኣብዚኣ ዝጸምአ ሰብ እንድሕር ርእዩ ኩባያ ማይ ኣምጺኻሉ ማይ የለን ትብለካ እታ ጓል። ፎር ኤግዛምፕል ንምሳሌ፣ ኡይ እዚኣ ማይ እያ ዘላ፣ ኣያይ እዚኣ ማይ እያ ዘላ። ሕጂ ኸዓ ገይሸ እኸይድ ኣለኹ፣ ኢለ እኸይድ ኣለኹ ገምሰል። ሕጂ እቲ ዝያዳ ጸሚኤ ኢሉ መጺኡ ኮላ። ሕልና እንድሕር ኣለካ ፍርቂ ሰቲኻ ፍርቂ ትቦ። ሕልና እንተልካ በይናኻ ትሰትያ። ዋላ እሱ ኸርማ ሓበል። ሕልና ማለት እንታይ መስለካ? ሰብኣውነት ማለት እዩ። ሰብኣውነት ማለት ከኣ ንሰብ ልክዕ ከም ነብስኻ ምርኣይ እዩ። እዚ ኣብ ኩሉ ይትረኽቦን ኢኻ። ልክዕ እዩ። ዋዛ ከይምሰልካ። እዋ፣ መኣዲ ቀሪብካ እኳ፣ መኣዲ ቀሪብካ ንምሳሌ፣ ዋላ እዚ ናይ ቆልዑ ክንዛረብ፣ መኣዲ ቀሪብካ ኬድካ ክሸይን እየ ክኸይድ ኢልካዮም፣ ፍርቂ ምግቢ እዩ ዘጽንሓልካ ኣሎ። ምናልባት እቲ መመቆሩ በሊዑ፣ ጫፍ ጫፉ ዝጽንሓልካ ኣሎ። እዚ እንታይ ሕጂ እንታይ ትብሎ? ርኢና ከም ዘይረኣና፣ ሰሚዕና ከም ዘይሰማዕና ትም ተበልና እኮ ምዝራብ ጠፊእና ማለት ኣይኮነን። ካብ ትርጉም ዘይብሉ ቃላት ምኽንያት ዘለዎ ስቕታ ስለ ዝመረጽና ደኣ እምበር። እስኪ ንቐጽል ፋሚሊ። ሃገረሰብ ኢሎም ዝጸርፉ ከለዉ ደስ ዝብለኒ። ሃገረሰብ ሲ ሕጊ እንዳባ ዘለዎ። እስኻ ክትጋገ ከለኻ ኣቦኻን ኣዴኻን ዘይሃርሙኻ፣ እንኮላይ ጎረቤትካ ኣጥቢቑ ዝሃርመካ፣ መምርሒ ዝህበካ፣ ብስነ ስርዓት ትዓቢ ማለት እዩ። የለን። ኣብ ከተማ ግን በዚኣ ጥውይ ኢለ ሓንቲ ነገር ክገብር ክእል እየ። ስለዚ ኣብ ሃገረሰብ ምዕባይ ብጣዕሚ ኣወንታዊ እዩ። ኣቦይ ሎማዓንቲ ካብዛ ዓለም ተፈልዩ ብጣዕሚ ሓዚነ፣ ግን ተዳልየ ነይረ። ነዊሕ ዓመታት እዩ ኣቦይ ምስ ሕማም ይቃለስ ዘሎ። ብዙሕ ግዜ ንሞት ስዒርዎ እዩ። ሕጂ ግን እናዳኸመ እዩ ከይዱ። ኣነ ሃማን ቪድዮ ዘርጊሐ ነይረ፣ ነጊረኩም፣ ሓቢረኩም ነይረ። ኣቦይ፣ ኣነ ኣብ ህይወተይ ክዕወት፣ ዓቢ ሰብ ክኸውን፣ ሃፍታም፣ ምዕቡል ሰብ ክኸውን፣ ሓንቲ ናቱ ድሌት ነይራ። ካልኣይቲ ኸኣ ኣብ ሃገርና ኤርትራ ፍትሒ፣ ዴሞክራሲ፣ ሕግን ፍትሕን ክመጽእ፣ ንሕና ንእስያስ ኣፈወርቂ ኣፍሪስና ኣብ ዓድና ለውጢ ክነምጽእ፣ እሱ ንባዓሉ ናቱ ታሪኽ ንዓይ ነጊሩኒ ኣይፈልጥን እዩ። ሕጂ ኣነ ሰሚዐ ዝሓለፈ 2 ዓመት ንበል፣ ንባዕሉ ኣብ ህዝባዊ ግንባር ስለ ዝተቃወመ ምስቶም ካልኦት መንካዕ ዝበሃሉ ኣቦታትና ከም ዝተኣሰረ፣ ከም ዝተቐጥቀጠ ሕጂ እየ ፈሊጠ። ግን ኣነ እቲ ንኣቦይ ዝሃብክዎ ፕሮሚስ ክገብሮ እየ፣ ወይ እቲ ሓደ ወይ እቲ ካልእ ክኸውን እየ። ኣቦይ ንዓይ ብጽቡቕ እዩ ክርእየኒ ዝደሊ ኣብ ህይወተይ። ንዓይ ክትርእዩኒ ኣለኹም፣ ናብ ጽቡቕ፣ ናብ ነብሰይ ተመሊሰ ኣለኹ። ከምኡ ከማን ርእዩኒ ኣቦይ ኣብ መጨረሽታ ግዜ ማለት ብኣይ ተሓጒሱ እዩ ነይሩ፣ ኮሪዑ ነይሩ። ስለዚ ኣምላኽ ብጽቡቕ ክቕበሎ ንኣቦይ ተስፋ ይገብር። ኣብቲ መጨረሽታ ብዙሕ ግዜ ይበጽሖ ነይረ። ማማ ኸኣ ቁርባን ምስኡ ተቐቢላ፣ ከምኡ ድማ ቤተክርስትያን ኣቦ ቀሺ ሒዛ ናብኡ ትመላለስ ነይራ። ትማሊ ከማን ምስኡ ኣቦ ቀሺ እዮም ውዒሎም። ስለዚ ኣይ ሆፕ ብሰላም ናብ እግዚኣብሄር ኣትዩ ኣሎ ኣቦይ። ኩሉ ሰብ ክፈልጥ፣ ክቡር ኣቦይ ከሰተ መሓሪ ሞይቱ ኣዕሪፉ ኣሎ። እቲኦም ንዑ ክትበጽሕዎ ትደልዩ ኸኣ ክሕብረኩም እየ ዕለትን ቦታን። እወ ፋሚሊ፣ ንቐጽል ኣለና። ኸዝለ ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ። ኸዝለላ ቪድዮታትና ንቐጽል። ስነ ጥበበኛ ደያኒ ኑር። ብጣዕሚ ጽቡቕ ኣሎ። መቸም ዓመት ዓመት ከምዚ ኢልካ ክትዝክሮ ከለኻ ብጣዕሚ እዩ ደሐጉሰካ። ፌስቲቫል ማለትሲ ከምዚ ንግደት ዓይነት እንዲ ንኹሉ ሰብ ኣብዚ ዘራኽብ እዩ። ኣብ ደገ ዝነበረ፣ ኣብዚ ውሽጢ ዝነበረ ብጣዕሚ እዩ ዘራኽበካ። ስለዚ ሲ ፌስቲቫል ብጣዕሚ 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 ኣዝዩ ደስ ዝብል እዩ። ዝተፈላለየ ፍርያት ትረኽበሉ፣ ዝተፈላለየ ኣቑሑ ትረኽበሉ፣ ብጣዕሚ ርትዓዊ እዩ። ከምኡ ድማ እዚ ሳሙሳ ጣዕምያ ትሪኦ ዘለኺ ምስ ከምኡታት ተዘይኮይኑ ፌስቲቫል ናይ ብሓቂ እዩ ዘሐጉሰካ እዩ። ናይ ብሓቂ። በጻሕቲ ጽቡቕ ሕሽሽ ኣለዉ ዶ? ብጣዕሚ ብጣዕሚ ጽቡቕ ሕሽሽ ኣለዉ። ጽቡቕ ሕሽሽ ኣለዉ። ጽቡቕ። ዓሚ ኣብ ተመሳሳሊ ግዜ ከምዚኣ ተራኺብና ነርና። እወ እወ። ሎሚ ዓመት ከምኡ። ንዓምን ናይ ሎምን እንታይ ፍልይነት ኣለዎ? ብጣዕሚ ጽቡቕ እዩ። ናይ ብሓቂ ሰብ እንዳበዝሐ ይመጽእ ኣሎ። እቶም ቆልዑ ዝነበሩ እንዳዓበዩ ይመጹ ኣለዉ፣ ካልኦት ሒዞም እናመጹ ኣለዉ። ናይ ብሓቂ የሐጉሰካ እዩ። ቆልዑ ከመይ የስተማቕርዎ እስኻ ብትዕዝብትኻ? ናይ ብሓቂ ኣበይ እንዳ ቲፋኖስ እንዳ ሚልዮን እንዳበሉ እዮም ዝመጹ። እዋ። እወ። እዋ፣ ጽቡቕ። እወ። እንዳ ቲፋኖስ እንዳበሉ እዮም ዝመጹ። ኣነ ብጀካ ስነ ጥበብ እዚታት ይነጥፍ እየ። ምስ ስድራይ፣ ምስ ደቀይ፣ ምስ ሰበይተይ ከምዚታት ንነጥፍ ኢና። ብሓቂ ደስ ዘብል እዩ። ብጣዕሚ ብጣዕሚ። ኣብ ከምዚ ኣጋጣሚ ጥራይ ድዩ ዋላ ኣብ ካልእ ግዜ? ኣብ ካልእ ግዜ እውን ኣብ ገዛውትና ንነጥፍ ኢና። ከምዚ መርዓታት ክህሉ ከሎ ከዓ ይጠልባ እየን። ብጣዕሚ ክሳይ። ከመይ ይኸደልኩም እሞ ኣሎ? ብጣዕሚ ጽቡቕ፣ ብጣዕሚ ጽቡቕ። ናይ ብሓቂ ዕርፍቲ ከማን የብልናን። ኣበይ መዘከርታ ደለዋ ፊልም ኢሎም ንሕና እውን ብሽማ ካብዚኣ ሓሽሽና ክንቅይር ኢና። Thank you። የቐንየለይ። ክብረት ሃበኒ። Thank you። ኣብ ኤርትራሲ መግዛእቲ እዩ በዚሑ፣ ናጽነት ዘይብሉ መግዛእቲ ኣሎ። ደርግሲ ካብ ከተማ ከይወጽእ ይብል ነበረ። ናጽነት ኤርትራኸ ናብ ከተማ ከይትኣቱ ይብል፣ ከተማ ተኣቲኻ ትግፈፍ። ደርግሲ ናብ ወንበዴ ናብ በረኻ ከይትኸይዱ ይብል ነበረ። ሻዕብያኸ ንበረኻ ኺዱ ከተማ ከይትኣቱ ግፋ። ኩሉ ብግምጥልሽ እዩ፣ ብግምጥልሽ። ካብ ናጽነት ተጸበናዮሲ ብግምጥልሽ ኢና ረኺብና። እወ በሉ፣ ሓቀይ እንተኾይነ ሓሲኻ በሉ፣ ሓስየ እንተኾይነ ኣይትሰከፉ፣ ሓሳብኩም ግለጹ። መድሃኒት ክንረክብ ኢና ኣብ ውሽጠይ ዘሎ ዝዛረቦ ዘሎ። በዚ 24 ሰዓት ጉንበትሲ ግርም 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 ኢልኩም እንተኾይኑ፣ ኣብ ሊብያ ኮይኖም ሰባት 24 ጉንበት ከኽብሩ እዮም። ኣኽቢሮም ይኾኑ፣ መጸዋዕታ ገይሩሎም ነይሩ ኤምባሲ ኤርትራ። ሕጂ ኣብ ሊብያ ኮይኖም ኩሊቶም እናተሸጠ፣ ኡይ በሉልና እናበሉ ንዓና ኦይ እናበሉናሲ ናጽነት ረኺብና ኢሎም ዓዕ ክብሉ ከለውስ፣ እዚኦም ምስ ምንታይ ኢኻ ትቆጽሮም? ምስ ምንታይ ኢኻ ክትቆጽሮም? እዚኦምስ ናጽነተይ ከኽብራ እየ ተይልንስ ምስ ምንታይ ክቆጽሮም? ናጽነት ድዩ ዘኽብር ዘሎስ ዋላ ሕማም፣ ከምዚ ናይ ኣእምሮ ጸገም እዩ ገይሩ ዘሎ? ኣብ ኢትዮጵያ፣ ካብ ኢትዮጵያ ክንወጽእ ክንላቐቕ፣ ካብ መግዛእቲ ኢትዮጵያ ክንወጽእ ኢልና ኣሽሓት ከፊልናሲ ንኢትዮጵያ በሽሓት ጥይት እናተሰሓትካ ኸይድካስ ኣብ ኣዲስ ኣበባ ማእኸል ኮይንካስ ናጽነተይ ወጽየ ወነ ናጽነት ኣድሚጸ ነዞም ቻወለና ዓወሽ ክደርፍ ከለኻስ እንታይ እስኻ ተፋታሒ ይኹን፣ እቲ ዘሕዝን ንዓኻ ዝወለደት ኣደ እያ ተሕዝን። ንዓና ኣይኮነን ዝሕዘነና። ነዴኻ ግን ብጣዕሚ ተሕዝን ኣደ እያ። ንዓኻ ብምውላዳ ከምዚ ዓይነት ወዲ ብምህላዋ ኣዝያ እያ ተጎዲኣ። ይቕሬታ ኣሕዋት፣ ካብዚ ንላዕሊ ክዛረብ ኣይክእልን። ግን ከኣ ኣብኣ ከለኹም ከም ጓል ኣንስተይቲ ወይ ከኣ ከም ሓፍትኹም እንታይ ክብለኩም እስከ ንፈትኹም? ከም ሃፍቶመይ ወይ ከኣ ከም ሲደይ ፋማላይ ቁልፍኹም ዕጥቕ ኣብልዎ። ቁሩብ ንሃንሲ ርብዒት። ስረ ስለ ተኸደንካ ሰብኣይ መሲልካ ብዛዕባ ሰብኣይ ክትዛረብ ከለኻ ብጣዕሚ እዩ ዝገርመኒ። ውሽጢ ማዕረ ኣተዓጣጥቃ ስረ ይሰክር ደሓን ክልተ ስረ ኢና ንዓጥቅ ቁልፊ ጌርና ማለት እዩ። ተረዲእኩ ኣሎ። ስለቲ ናይ ሰብኣይኪ ክንወስድ ገለ ማዕረ ዝነገርክና፣ ተዓጣጥቃ ዝመሃርክና ነመስግነኪ ማለት እዩ። ሰብ እቲ ዝፈልጦ እዩ ዘማኽረካ፣ እቲ ዝፈልጦ ከዓ ይምህረካ ማለት እዩ። ክንደይ ግዜ ደኣ ብጥዕና ሃገርና ዛረቢ። ግን ንሕና ከዓ ሓደ ነገር ክንምህረኪ ማለት እዩ። ከመይ ጌርካ ሻንዴላ ከም ትዕጠቅ ከዓ ንሰብኣይኪ ንገርዮ ኢኹም ማለት እዩ። ምሻሎ፣ ኢድካ እናኸፈትካ እናደርበኻ ናኸፍካ ኣይኮነን። ኣተዓጥቃ ሻንዴላስ ንገርዮ፣ እ? እምበር ኣተዓጣጥቃ ቁልፊ ጽቡቕ ምህርክና ክብረት ሃበልና። ክብረት ሃበልና፣ ነጊነ። እወ ፋሚሊ ንቐጽል ኣለና። ኸዝለ ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ። ኸዝለላ ቪድዮታትና ንቐጽል። ምናልባት ሕጂ እቲ ናትካ ኮኔክሽን ስጋብ ማእኸል ትግራይ ስለ ዝኸይድ ሓደ መዓልቲ ስእሊ ክበካ ናይቲ ወደይ እሞ ምናልባት ተልዩ፣ ምናልባት ዘጸግዖ ሓደ ትግራዋይ ተደኣልዩ፣ ወዲ ዝጌር ተደኣልዩ ኣይፍልጥን ምናልባት። እዚኣ ከዓ ክትተሓበረኒ ሓደራ እብለካ። በኹሪ ወደይ ስኢነ እየ ትማሊ ኣብዚ ናይ ትግራይ ኲናት ኣብ ሕንጻጽ። ኢቭን ሰልጠነ ዘቕተሎም፣ ካብቶም ዘቕተሎም ሓደ ወደይ እውን ክኸውን ይኽእል። ሰልጠነ ኣብ ኣሜሪካ ኣሎ፣ ኣነ ኣብ ኣሜሪካ ኣለኹ። ጽቡቅ ጌርካ ሓዘና ሰልጠነ እዩ። ኮፒ ግበሮ ስእለይ። በዚ ኣጋጣሚ መልእኽቲ ከሕልፈልካ። ካልእ ምዘይ ብሄራትና፣ ምዘይ ናትና ብሄር፣ ምዘይ ናትና ሃይማኖት ኣይትጸምብረኒ ናተይ ሕቶ ክብል ሰሚዐ ሓደ ግዜ ጨምጫም ዓይኑ፣ ሓኽሊ ድሙ ዘይናተይ ብሄር፣ ዘይናተይ ሃይማኖት ዝበሃል ነገር የለን ኣብ ኤርትራ። ሓንቲ ኢና፣ ካብ ጫፍ እስካብ ጫፍ። ጽቡቅ ጌርካ ሓዘኒ። ኣስመሮም መብራህቱ ትበሃል። ሰልጠነ ግርማይ ኣብ ኣሜሪካ ኣለኻ፣ ኣሜሪካ ኣለኹ። ሓዞ ስእለይ ኮፒ ግበሮ ኢኻ። ሓላፍነት ወስደሉ እየ። ማንም ክንዲኣ ክፈርሓካ ኣሜሪካ ኣለኻ፣ ኣነ ኣሜሪካ ኣለኹ። ወደይ ጠፊኡ ግን ደሓን ኣለና ብሓንሳብ። ብሓንሳብ ሻሂ ክንሰቲ ኢና ኣነ ሰልጠነ። ኣጆኻ፣ ምሳኻ ኣለዉ ይህልዉ። ኣምላኽ መን ኢሉ? ያ። ስለዚ ምስ ትግራይ ግን እንታይ እዛ ሰላም፣ እዛ ጽምዶ ሰላም ክቋሳሰል የብሉን። በቃ ንዘለኣለም ክኸውን ኣለዎ። ኲናት ዝበሃል ምስ ትግራይ ኣየድልየናን። ንሕና ኣሕዋትና ከፊልናሉ ኢና፣ ስድራና ኣጥፊእናሉ ኢና። ካብቶም ሸሞንተ ስድራ ሓደ ቆልዓ ተሪፉ ኣሎ። ሕጂ ንሱ ኣብ ትግራይ ተዝኣቱ ኣብ ኲናት እዚ እንታይ ክፈዲ ይኽእል? ኣነ ትማሊ ወደይ ጠፊኡ እንታይ ክፈዲ ይኽእል? ኣነ ደም ክንፋደ ክንነብር ዕድመ ልክዕና? ዓባይ ስእሊ፣ እታ ሬጅም ቸንጅ ትብል ክውንነት፣ እታ ስእሊ እህስስዋ ኢና ንበሃል ዘለና። ኣሕዋትና ናይ ጉለባል ኢና ዝብሉ ምስ ሓውና ኣማኑኤል ኣሰና ተዛሪቦም ብቐዳማይ። ኣማኑኤል በቲ ዝገበሮ ጻዕሪ የኽብረሉ እየ። ግን ድማ እንድሕር ሓደ ነገር ዘይትድግፎ ኮንካ ኢድካ ኣይተእትወሉን ኢኻ። ኣነ ሸይጣን ኣይድግፎን እየ ሰልጠነ። ናይ ሸይጣን ስርሓት ከኣ ፕሮሞት ኣይገብርን እየ። ስለዚ ንሕና ንበዓል ሓውና ኣማኑኤል ሃገር ንሸይጥ፣ ዓሰብ ንሸይጥ ሸይጣውንቲ እንተኾይንና፣ ዋላ ሓንቲ ናትና ነገር ኣብ መንጎ ክኣትዉ ክወፁ ሎጂካሊ ኣይፍቀዶምን እዩ። ሓንቲ እያ ትፍቀዶም፣ ዲቤት ክገብሩ ይኽእሉ እዮም፣ ክማጎቱ ይኽእሉ እዮም፣ ምሳይ ክማጎቱ ይኽእሉ እዮም። ፎር ኤግዛምፕል ፍቃደኛ እየ ኣነ ድሕሪ ክማጎተኒ ደልዩ መገዲ ክሕብረና ግን ኣይከኣልን። ስለዚ እዞም ኣሕዋትና ኣብ ግሎባል ዘለዉ እውን እዚ ፕሪንስፕል እዚ ንድግፎ ኢና ይብሉና ኣለዉ። ናይ ኣሰራርሓ ፀገም እዩ ዘለና ይብሉ ኣለዉ። ናይ ኣሰራርሓ ልዕሊ ዓቕምና ኣይኮነን፣ ነዕርዮ ኢና፣ ሽግር የብሉን። ናይ ኮሚኒኬሽን ፀገም እዩ ዘለና ይብሉ ኣለዉ። ፀገም የብሉን። ኣባይ ኣሎ ጉድለት ነዕርዮ ኢና፣ ኣብ ዳዊት ኣሎ ጉድለት ነዕርዮ ኢና። ነዊሕ እዋን ኣብ ቃልሲ ዝፀንሐ እዩ። ግን ቀይሕ መስመር ኣላ። ናይ ኣሰራርሓ ፀገምና ሳልሳይ ኣካል ነእትወሉ እንተኮይንና እዚኣ ኣይኽይድን እዩ። እዚ ፍፁም ኣየስርሕን እዩ። ነግረካ ሰልጠነ፣ ጌጋ ዘለኣለማዊ ዝኸውን ጉዳይካ ሳልሳይ ኣካል እንድሕር ኣእቲኻሉ እዩ። ኣዳምን ሄዋንን እኮ ኣብቲ ተዋህቦም ሕጊ ተሰማሚዖም ነይሮም እዮም። ሳልሳይ ኣካል ምስ ኣእተወሉ፣ ነቲ ዕላማ ዘይድግፍ ምስ ኣእተውሉ ግን ንዘለኣለም ተጋግዮም። ስለዚ እዞም ኣሕዋትና ናይ ግሎባል ንዘለኣለም ከይጋገዩ ካብ ከምዚ ዝበለ ዓይነት ንዕላማና ዘይድግፍ፣ ነቲ ንኸዶ ዘለና መስርሕ ዘይድግፍ፣ ናይ ሓይሊ ልቡ ብሳተላይትን ብሚድያን ዝቃለሶ ዘሎ ሓውና ኣማኑኤል ምስኡ ኮይንካ ዝዕረ ናይ ኣሰራርሓ ሽግር የብልና። ምስኡ ኮይንካ ዝዕረ ናይ ኮሚኒኬሽን ሽግር የብልና። ብሓባር ኮይንና ኣብ መንጎና ክኣትዉ እንተደልዮም እውን ነዚ ዕላማ እዚ ዝድግፉ ኣሕዋት ጥራይ እዮም ክኣትዉ ዘለዎም። ክኣትዉ እውን እንተኮይኖም ማለት እዩ። ረጃን ሰልጠነ ኢኻ ትኣቱ ወይ እቲ ሓደ ነዚ ዕላማ እዚ ዝድግፍ እዩ ዝኣቱ። ስለዚ ነፅር እያ ትበሃል እዚኣ። ወይ እዞም ኣሕዋትና ምስ ኣማኑኤል ክሰማምዑ ኣለዎም ወይ ድማ ኣማኑኤል ምስኦም ክሰማማዕ ኣለዎ። ንሕና ክንወፅእ ኣለና። ስትራቴጂና ረጅም ቸንጅ እዩ። ብኢትዮጵያ ቃልሲ ኣይድግፍን እየ ዝብል ኣካል ኣብ ልዕልና ሕቶ ክህልዎ ኣይከኣል። ተመሊስናሉ ተጋጊና። ነቲ ናትና ማሕበራዊ ሰረት ኢና ንምልስ ንሕና። ንዑ ኢና ንምልስ። ነቲ ከውድቐና ዝቃለስ ኣይንምልሰሉን ኢና። ከነውድቖ ኢና ንፅዕር። ስለዚ ሕጂ ሓውና ኣማኑኤል ልክዕ ኣሕዋትና ኣብኡ ከይዶም ካብ ኣስመራ እውን ፊድባክ መፂና እዩ። ብሳተላይት ጌጋ ሓሊፉ እዩ። ዘይኸውን ነገር ሓሊፉ እዩ። ብጣዕሚ ዘሕዝን እዩ። ስለዚ ህዝብና፣ ንሕና ክንዲ ፅፍሪ ኢና ንገብር ዘለና። በየነ ኢትዮጵያ ከይዱ ባይታ ከይዱ ኢሉ ዓብዪ ነገር ከም ዝገበርኩ ክሓስብ የብሉ። ንእሽተይ ኢና ንገብር ዘለና። እቲ ዓብዪ መዓስ ኢና ንገብሮ ተኢልካ እንተተሓባቢርና ኢና ንገብሮ። ስለዚ ህዝብና ከይድታቱ ክሕሉ፣ ንፃሪኡ ክሕሉ፣ ቃልሱ ክሕሉ፣ ክሳተፍ፣ ክሳተፍ ክብለካ ከለኹ ብኣእምሮ ማለት እየ። ዝሕልፍ እንዳበልካ ዘይኮነሲ ከም ጉዳዩ ክከታተሎ ኣለዎ ነዚ ጉዳይ። ስለዚ እዚኣ እየ ክውስኽ ደልየ። ኣብ ቲክቶክ፣ ኣብ ዩቱብ፣ ኣብ ገለ ንሪኦም ኢና። ክውንነት ተፈጢራ ስለ ዘላ ኩለን ኣዒንቲ ናብዚ ክውንነት እዚ ገይረን ኣለዋ። ደስ ይብለና እዩ፣ ፅቡቕ እዩ። ግን ድማ ሌጂቲሜት ፓወር ዘለዎ ኩሉ ተሰላች እዩ ዘሎ። ንምንታይ? መግቢ እንተደጋጊምካዮ ትስልችዎ፣ ክዳን እንተ ደኣ ደጋጊምካዮ ትጸልኦ፣ ዋላ ሓድሽ እዩ። መስሓቕ ዘረባ ኸ? ሓደ ሰብ መስሓቕ ሓንሳእ ነጊርካ ትስሕቕ። ካልኣይ ይነግረካ ቁሩብ ትስሕቕ። ሳልሳይ ራብዓይ ተነጊርካ እሞ እጽልኣካ፣ እስልችወካ። ሓዳር ከምኡ እዩ። ክትከናኸኖ ክትክእል ኣለካ። ገረብ ትከናኸና፣ ቆልዓ ትከናኸኖ፣ ሓዳር ድማ ምክንኻን ይደሊ። ሓደ ካብኡ እንታይ እዩ? ቋንቋ ፍቕሪ። ገለገለ ሰብ ክዳን ገዚኤላ፣ ወርቂ ገዚኤላ፣ ቪላ ሰሪሐላ፣ መኪና ገዚኤላ። ኖ፣ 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 ኖ። ናታ ድሌት እንታይ እዩ? እዚ ኩሉ ገይረሉ ኣየኽብረንን ኣይፈትወንን። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዑ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።